من كم استزاربني أبي كم زنبك ويذكرن نقول نستيتي أبي فتاوي نبعتي ينتبهال سمعية كل أقول بخيت زيك تخون تخيليا أنا جنا بخيتيا نعي نبعتي بزحنا جرايو تقعتي توات أخلو حسابي زقلل كلو ጭንቀተይ ዝረሳዕ ኩሉ ንብዓተይ ጥራሕዩ ብሂወተይ ንመጀመርታ ግዜ ዓብዪ ብኽያት ዝበኻኹ ኣብ ናይ ኣቦይ ቀብሪ ነበረ ካልኣይ መሪር ንብዓት ዝበኻኹ ድማ ኣብቲ ክፍሊ እዩ እቲ ክፍሊ ሎሚ እውን ይርኤኒ እዩ መንደቑ ቆፅላይ ተለኸየ እቲ በሪ ፃዕዳ ተለኸየ ኣብቲ ክፍሊ 1.50 ስፍሓት ዘለዎ ዓራት ኣሎ ኣብቲ ዓራት ብየማን ገፅ ንእስ ዝበለ ናይ ማእኸል ጣውላ ኣብ ባይታ ከፍ ዝበለ ስፒከር እውን ነይሩ ኣብ ትሕቲ ናይ ማእኸል ጣውላ መፅሓፍ ኣሎ ብፀጋማይ ድማ ክልተ ተኸፈተ በሪ ዘለዎ ሳንዱቕ ነበረ ኣብ ልዕሊ እቲ ሳንዱቕ ሓደ ዓብዪ ዝበለ ሻንጣ ነበረ ኣብቲ ክፍሊ ዝዝክሮ ኣቑሑት ነዚኣቶም እየ ተመራመርቲ ኣብ ናይ ሰውነትና ክፋል ክሳብ 60% ማይ እዩ ይብሉ እርግፀኛ እየ እዚ ነገር ሓቂ ክኾን ኣለዎ ከምኡ ተዘይኸውን ነይሩ ኣብቲ ክፍሊ ውሽጢ ን24 ሰዓት ትኹሉ ንብዓት ካበይ ምፅእ ክነብዖ ነይረ ስለ ባዕለይ ኣይተዛረብኩኹምን ኣነ ፍረወይኒ ሓይለ ሎሚ ጓል 29 ዓመት እየ ሎሚ ብናይ ኢንጂነሪንግ ትምህርቲ ወዲአ እየ ናይ ማስተርስ ዲግሪ ካብ ኒውዮርክ ዩኒቨርሲቲ ወረቐት ሒዘ እየ ኣብ ናይ ግሊ ትካላት ተቆፂረ ሰሪሐ እየ እዚ ጥንካረይ ዝረኸብክዎ ካብ ባዕለይ ኣይኮነን ካብ ስዕረተይ እምበር ስብራተይ ንጥንካረይ ወሊዱለዩ ንብዓተይ ንፅባሕ ኣርኢኒ እዩ ሎሚ ነደይ ዝከናኸና ንገዛና ዘመሓድር ኣነ እየ ዋላ ሎሚ ግና ልበይ ኣብታ ክፍሊ ዘሎ ንብዓተይ ኣብ ተቐበረሉ ክፍሊ ውሽጢ ብናተይ ስቃይ ዝረኸብዎ ናይ ርክብቲ ሓጓስ ይዝከረን እዩ ሎሚ እውን ብሰለስተ ወዳት ተደፈርኩ ጓል 16 ዓመት ምዃነይ ይዝክር ዓይነይ ምዕማት ጥራሕ ናብቲ ክፍሊ ይወስደኒ ሕዚ እውን ይፈርሕ ሕዚ እውን ይበህርር እዚ ቅድመ ምዃኑ ከምዚ ሓስብ ነይረ ንዓይ ወዲ ብክልተ ይምቀል ካብ ሕቆን ንላዕልን ካብ ሕቆን ታሕትን ካብ ሕቆን ንላዕሊ ማለት ልብን ህልናን ዘለዎ ቦታ እዩ ካብ ሕቆን ታሕቲ ግና ሓይሊ ዘለዎ ህልና ዘይብሉ ቦታ ማለት እዩ ኣብቲ መዓልቲ ሰለስቲኦም ካብ ሕቆን ታሕቲ እዩ ነይሩዎም ብሂወት ዘሎ ዝንቀሳቐስ ዝሓስብን ካብ ሕቆን ታሕቲ ዘሎ ኣካላቶም ጥራሕ ነበረ ነብሱ ምስኡ ዘሎ ሰብ ክንዲ ዝጨካነ ይኾነን ኣደ ዘለቶ ሓፍቲ ዘለቶ ክንዲዚ ኣይጭክንን ቅድምታ መዓልቲ ንወዲ ዝፈልጦ ካብ ሕቆኡ ንላዕሊ ነበረ ንኣብነት ንፊሊሞን ናይ ቁልዕነት መሓዛዩ ኣብ ሓደ መረባ ንነብር ነርና ክሳብ 14 ዓመተይ ዘይንፈላለ መሓዙት ነርና ብሓደ ኢና ተማሂርና ብሓደ ነፅንዕ ነርና ብሓደ ምስ ደቂ መንደርና እንትንፃወት ተወቂዖምኒ ብኣይበኣስ ነይሩ ብጣዕሚ ቆልዑት ኮይና ድማ ገዛ ገዛ እንትንፃወት ንሱ ሰብኣየይ ኣነ ድማ ሰበይቱ ንኾን ነርና ኣብ ናይ ገዛ ገዛ መርዓና ኢደይ ይሕዘን እሞ ከም መርዑት ቀሲልና እንትንጓዓዝ ካልኦት ቆልዑት መርዑት እናበሉ ይደርፉልና ነይሮም ግና ናቱ ስድራ ገዛ ሰሪሖም ካብ መንደርና ለቂቆም ተረሳሲዕና ኣብዚ ግዜ እዚ ንወዲ ተባዕታይ ካብ ሕቁኡ ንላዕሊ እየ ዝፈልጦ ነይረ ኣብቲ መዓልቲ ግና ዘይፈልጦ ናይ ወዲ ባህሪ ክፈልጥ ተገዲደ ወዲ ካብ ሕቁኡ ንታሕቲ ዝብኢ እንስሳዩ ንብዓት ዘየስክፎ ኡይታ ዘየድንቆ ደም ዘየፍርሖ ዝብኢ እንስሳዩ ወዲ ኣብቲ መዓልቲ ተፈጠሩ ነገራት ኩሎም ኣይርስዖምን እቲ ኸቦርታ ሓመዳዊ ሕብሪ ነበረ ኣብቲ ክፍሊ ዝበፅሐኒ ስቃይ ዝፈልጦ ኣነ ጥራሕ እየ እቲ ሓመዳዊ ኸቦርታ ብናይ ሰለስተ ወዳት ናይ ዘርኢ ፍረን ረሓፅን ረጢቡ እዩ እቲ ሓመዳዊ ኸቦርታ ብንብዓት ርሒሱ እዩ እቶም መዛብእ ተዝኸሶም ነይረ
ቀዳማይ ምስክረይ ገይረ ዘቅርቦ ነበርኩ ነተበዓሉ ዕለታይ ሓመዳው ኸቦርታ እዩ ነይሩ ኣብ ዝድፈረሉ ሰዓት ተሓደ ወፂኡ ተሓደ ክሳብ ዝመጽእ ሰውነተይ ይሽፍነሉ ነይረ ዓለም ኣብ ዝጨከነትለይ ግዘ ንሰውነተይ ይሽፍነለይ ነይሩ ከም ዝተደፈርኩ ንማንም የተዛረብኩን ከምዚ ዓይነት ነገር ንመንስ ይዝረብ ኣብቲ መዓልቲ ተሓቢአየ ናብቲ ፓርቲ ኸይደ ነይረ ሓዲረ ነምሸን እንትመጽእ ኣደይ ተቆጣዕትኒ ንሓንካስኩ መምፀይ ኣደይ ንኸይትፈልጥ ተጠንቂቐ ናብ መደቅስ ክፍለይ ኣትየ ደቂሰ ንሶምን ዝኣክል ሽንቲ ቤት ምጥቃምን ሽንተይ ምሻንን ንኣይ ዓብዪ ስቃይ ነበረ ግና ነደይ ኣይተዛረብክዋን ናይ ገዛና ሓንቲ ኸምሓሙስ ስለ ዝነበርኩ ካሊእ ዝዘረቡ ሰብ ኣይነበረንን ንመማህርተይ ዝኾና መሓዙተይ ከምዚ ኾይነ ኢለ ምዝራብ ድማ ክንድእም ንኾይኑ ከበደኒ እዘ ሽግር ቅድሚ ምፍጣሩ ቁልዕነተይ ጽቡቕ ነበረ ብተስፋ ተመልአ ንጽባሕ ዝሓስብ ካብ ቁልዕነተይ ጀሚሩ ናይ መርዓ ክዳን ምኽዳን ብጣዕሚ ዝፈቱ ነይረ ናይ መርዓ ደርፊ እንትሰምዕ ናተይ ናይ መርዓ መዓልቲ ይሓስብ ይምነ ነይረ ግና ታይ ይዓብስ ብቁልዕነተይ ኣወዳት ጓልነተይ መንጢሎምኒ ኣቦይ እውን ብናይ ሓደጋ መኪና ቅድሚ 7 ወርሒ ቅድሚ ምድፋረይ ካብዚ ዓለም ብሞት ተፈለየ ቅድሚ 1 ዓመት ናይ ቀረባ መሓዛይ እንትትመርዖ ቀዳመይቲ ዓርኪ መርዓት ነይረ ንዓኣ ዝካረ ናይ መርዓት ክዳን ናዘርና እንትንደሊ ናይ መርዓት ክዳን ፍትወተይ ተለዓለኒ ኣብ ሓደ ገዛ ብጣዕሚ ከም ዝፎቶ ዓይነት ናይ መርዓ ክዳን ርአ ንመሓዙተይ ተዘይለካዕ ክወይለ ኣሸጊረየን ቅድሚ ሕዚ ንወዲ ብፍቕሪ ናባይ ከም ዘየቕርብ ናይ ምውላድን ናይ ምምርዓውን ሓሳብ ከም ዘይብለይ ስለ ዝፈልጣ ናይ መርዓት ክዳን ክኽደን ምዋለይ ኣደኒቑወን እቲ ክዳን ድማ ናይ ተንኮል ተንኮል ልክዕ ኣይኮነ እቲ ቀምሽ ተኸዲነ ኣብ መስተዋት ጠጠው ምስ በልኩ ንብዓተይ ምቁፅጻር ኣበየኒ ኣብቲ ክፍሊ ወዲቑ ንዝቐርየ ጓልነተይ በኺሉ ኣብቲ ክፍሊ ተደፊረ ነፍሰይ ምስ መለስኩ ሄኖክ ኣብ ልዕለይ ወፂኡ ንባዕሉ ናደላደለ ብዘሎ ብዘየለ ሓይሊ ክብረይ እንተፍርስ ግና ኣብቲ ሰዓት ብደንቢ ተበራቢረ ሄኖክ ኣብ 24 ሰዓት 4 ግዜ ብሓይሊ ደፊሩኒ ብጠጠወይ ናብ ሲኦል ኣእቲኒ ድማ ከመይ ከም ዝሃርፍ ዝተደፈርኩ ኣብ ናይ ቤተሰቡ ገዛ ብዝተዋሃቦ ናይ በይኑ ክፍሉ ውሽጢ እዩ እቲ ካልኣይ ዝደፈረኒ ድማ ወልዲ ይበሃል ወዲ መንደረ እዩ ብደንቢ ኣይንቀራረብን ነርና ንስዩ ጽንሕሞ ኣነ ክፍል ንወክየ ኢሉ ካብ መሓዙተይ ነፂሎ ትሪፉ ናብዚ ስቃይ ዘእትወኒ ወልዱ እዩ ኣብ 24 ሰዓት 3 ግዜ ደፊሩኒ እዩ እቲ ሳልሳይ ደፋርየ ድማ ናይቲ ፓርቲ መዳለዊ ናይ ሄኖክ ምን ኣስሓው እዩ ኣብዛ ክፍሊ ኣብ ሰንበት ምሸት 4 ሰዓት ኣቴ ሶኑ ምሸት 4 ሰዓት ሓደ ግዜ ጥራሕ ይደፊሩኒ እንታይ ተጣዓሰ እውን ኣይቀርን ናብ ገዛ ክኸድ ክብል ናብ መንደረይ ዝፈንወኒ ንሱ እዩ ተኾነ ዋላ ግን ደፊሩኒ እዩ ኣይሓዝነሉን ኣብቲ እዋን ብዝበፅሐኒ ጥቕዓት ምኽንያት ንወዲ ከም ናይ ስራሕ መሳርሕተይ ወይ ድማ ከም ሓወይ እንተዘይኮይኑ ከም ኣፍቃሪ ኣይቀርብን ኣብ ዝሓለፈ ዓመት ግና ዘይሓልፎ ነገር ገጠመኒ ፊሊሞን ድሕሪ 13 ዓመት ናብ ስራሕ ቦታ ይመፅኡ ተራኺብና ምስ ረኣኽዎ ደንጊፀ ሰላም ተባሃሂልና ድሕሪ መዓልቲ ናተራኸብና ምግብባት ጀመርና ሓደ መዓልቲ ከም ዝበለኒ ወዲ ከም ትፈርሒ ተፍልጢኺ ዝበፅሐክ ነገር ከም ዘሎ የፍልጠልክዩ ግና ኣነ ፍቅረክየ ድማ ናይ ቁልዕነተይኺ ብፍቕሪ ምሳይ ተትኾኒ ደስ መበለኒ ኢሉኒ ግና ኣነ ከምዘይኾን ተዛሪበዮ ኣሕዋት ንኽንኾን ኣረዲአዮ መንደቑ ቆፅላይ ተለኸየ ጻዕዳ ተለኸየ በሪ እንተተዓፅዩ እንስሳ ከም ዝኾን ይፈልጥ እየ ግና ንምንታይ ከም ዝኾነ ምስኡ እንትኾን ደስ ይብለኒ
ሓደ ሕቶ ናብ ውሽጠይ ይመላለስ ንሱ ከም ካልኦት ወዳት ወዲ ተኾይኑ ንምንታይ ደኣ ዘይርሕቃኒ እንተድውል እንተዘይልዕለዮ ይመጽእ ገጽ እንተኻሊአዮ ውህብቶ ሒዙለይ ይመጽእ መሊሱ ሓደ ግዜ ይጠፍእ ካኡ ይድውለሉ ተደውለሉ ይሕጎስ ግና ታይ ይገብረሉ ኣነ ምልእቲ ጓል ኣይኮንኩን ዝጎርለኒ ነገር ኣሎ በዓል ሄኖክ ዘበላሸውዎ ለይቲ ኣብ ምድቃሰይ ስቂለ ይብህርር ኣብ ሶምን 2-3 ግዜ ደቂሰ ይስንብድ ተደፈር ኩሉ ግዜ ዝተፈጠረ ኩሉ ይዝክሮ ግና እዚ ፊልሞን ኣብ ልበይ ኣሎ ናይ ፊልሞን ፍቕሪ ንሓየለን መጺኡ ፊልሞን ከም ዘፍቅረኒ ይፈልጥ እየ ዋላ ተኾነ ብኸመይ ክቐርቦ ሓሳብኩም ኣካፍሉኒ ናትኩም ፍረወይንየ